ሰላም ሰላም ክቡራት ተኸታተልተይ ኣብ ዘለኹምዎ ሰላም ክትኮኑ እናተመነኹ ሎሚ ሓደ ካብ ዘንበብክዎ መሃራ እዩ ኢለ ዝሓሰብክዎ ጽሑፍ ሒዘ ቀሪበ ኣለኹ ክሳብ መወዳእታ ክትከታተሉኒ ብኽብሪ ዕድም እቲ ጽሑፍ ኣብ ህይወትና ካብ ንስሪ ክንመሃሮም ዘለና ባህርያት ምስናትና ባህርያት ኣዛሚድናን ንስሪ ዝገብሮም ወይ ከዓ ንስሪ ኣብ ህይወቱ ዘከናውኖም ምስናህና ባህሪ ብኸመይ ይዛመዱ ወይ ካብኡ ተማሂርና ከመይ ጌርና ህይወትና ነስተኻኽል ዝብሉ ጽሑፍ እዩ ሕፅር ብዝበለ ብከምዚ ከቕርቦ እየ ንኣፍልጦ ኳኽ እቲ እንኮ ንንስሪ ዝተኽቦ ምዃኑ ንፈልጥ ዶ ኳኽ እቲ እንኮ ንንስሪ ክተኽቦ ድፍረት ዘለዎ ዑፍ እዩ ኣብ ሕቑፉ ኮፍ ብምባል እዩ ክሳዱ ዝተኽቦ ኣብ ከምዚ እዋን ንስሪ ፈጺሙ ክበኣሶ ኣይፍትንን እዩ ምክንያቱ ከምኡ ምግባር ንንስሪ ሓይሉ ምብኻን እዩ ዝኸውን ኣብ ክንድኡ ንስሪ ኣኽናፉ ብምዝርጋሕ ናብ ሰማይ ልዕል ኢሉ ይበርር ኣመና ንላዕሊ ክበርር እንከሎ ከዓ እቲ ኳኽ ንኸስተንፍስ ስለ ዝኸብዶ ብሕፅረት ኦክሲጅን ይመውት እሞ ንታሕቲ ይወድቕ ግዜኻ ምስ ኳኽ ምብኻን ኣቋርፅ እቶም ኳኽ ዝዓይነቶም ሰባት እውን ናብቲ ዘለኻዮ ብራኸ ውሰዶም እሞ ባዕሎም ደኺሞም ክወድቁ እዮም ኣብ ህይወትና ካብ ንስሪ ክንመሃሮም ዘለና 7 ባህርያት 1 ንስሪ ኣብ ልዕሊ ብራኸ ንበይኑ እዩ ዝበርር ምስ ጨራሩ ኳኽ ኮነ ኣናእሽቲ ኣዕዋፍ ኣይበርርን እዚ ማለት ካብ ፀቢብ ኣተሓሳስባ ዘለዎም ሰባት ረሓቕ ከምዚኦም ዓይነት ሰባት ንታሕቲ ከውድቑኻ እዮም ንስሪ ምስ ንስሪ እዩ ዝበርር ንስኻ እውን መጓዓዝትኻ ምረፅ ካልኣይ ንስሪ ብንጹር እዩ ዝርኢ ክሳብ 5 ኪሎ ሜትር ንዘሎ ርሕቀት ከላልዩ ብቕዓት ኣለዎም ዕንቅፋት ብዘየገድስ ነቲ ኸሃድኖ ዝወሰኖ ክሳብ ዝሕዝ ንስሪ ካብ ዕላምኡ ኣየዘንብልን እዩ እዚ ማለት ራእይኻ ዕንቅፋቱ ብዘየገድስ ኣብ ራእይኻ ኣተኩር ክትዕወት ከዓ ኢኻ ሳልሳይ መብዛሕትኡ ግዜ ንስሪ ንዝሞተ ነገር ይበልዕን ሓድሽ ዝሃድኖ ነገር እዩ ዝምገብ እዚ ማለት ኣብ ሕሉፍ ዓወትካ ደወይ ትበል ሓድሽ ነገር ንምርካብ ንቓሕ ወይ ንቕሒ ሕሉፍካ ንዝምልከቶ ግደፈሉ ወይ ግደፈሎም ራብዓይ ንስሪ ንደመናታት ይፈቱ እዩ ደመናታት እንተተኣኪቦም ንስሪ ይሕጎስ ንስሪ ናይ ደመናታት ንፋስ እንተረኺቡ ብክንፉ ንነብሱ ልዕሊ ደመናታት ከም እትወፅእ ይገብር እዚ ነገር እዚ ንንስሪ ኣብ ኣየር ንኸንሳፍፍን ተፃዋርነት ከጥርን ይሕግዞ ምስ ምምፃእ ደመናታት ኩለን ኣዕዋፍ ኣብ ትሕቲ ገረብን ኣቁፅልትን ክሕበኣን ከለዋ ንስሪ ግን ብዘይ ፀገም ሂወቱ ይመርሕ እዚ ማለት ካብዚ ዘለኻዮ ንላዕሊ ክገብሩኻ ከሐይሉኻ ምዃኖም ፈሊጥካ ንፀገማትካ ግጠሞም ወይ ግጠምዮም ሓምሻይ ኣነስተይቲ ንስሪ ተባዕታይ ንስሪ እንተረኺባ ክፃመዱ እንተደልያ መጀመርያ ናብ መሬት ተነቂታ ሓደ ግዳይ ተልዕል ከም እንደገና ንላዕሊ ትወፅእ እሞ ነቲ ግዳይ ናብ መሬት ትፍንዎ እቲ ተባዕታይ ንስሪ ድድሕሪ እቲ ግዳይ ስዒቡ ይሕዞ ናብታ ኣነስተይቲ ንስሪ ከዓ ይመልሶ ንሳ ብወገና ካብቲ ናይ መጀመርያ ዝለዓለ ርሕቀት ኮይና እንደገና ነቲ ግዳይ ትፍንዎ እዚ ነገር እዚ ክሳብ እታ ኣነስተይቲ ንስሪ ነቲ ተባዕታይ ንስሪ ናይ ምልዓል ኣገባብ ምኽኣሉ ርግፀኛ ትኸውን ርሕቀት እናወሰኸ ን4 ሰዓታት ይቕፅል እዚ ነገር ከም ዝኸኣሎ ርግፀኛ ምስ ኮነት ጥራሕ እያ ከዓ መፃምድታ ንክኸውን እትፈቕደሉ እዚ ማለት ኣብ ውልቃዊ ህይወትና ኮነ ስራሕ ነቲ ንዝምድናና እንመርፆ ሰብ ብኩሉ ነገር ክንፈልጦን ግዜ ክንወስደሉን ጽቡቕ እዩ ቁፅሪ 6 ንስሪ ንኽንቲቱ ብምእላይን ኣብ መጫጭሒ ቦትኡ ዘሎ ፎኪስ ሳዕሪ ብምብታንን እዩ እዚ ነገር እዚ እቲ ዘለዎ ቦታ ምቹእነት ኣይፈጥረሉን እዩ ስለ ዝኾነ ካብ ቦትኡ ቀልጢፉ ወፂኡ ሂወቱ ክመርሕ ይደሊ እዚ ማለት ምቹእ ቦታ ናትካ ግደፍ ኣብኡ ምዕባለ የለን ከተዓሻሽወካን ግዜኻ ክበልዐልካን እዩ ሻብዓይ ንስሪ እንተኣሪጉ ኣኽናፉ ድኹም ይኸውን ብናህርን ንላዕልን ክወስድዎ ኣይኽእሉን እዮም
እዚ ነገር እዚ ክሳብና ሞት ዘውፅሖ እዩ ስለ ዝኾነ ኣብ ሕቡእ ቦታ ቀረብ ብዙሕ ዘይብሉ ኮይኑ ነቲ ድኹም ክንቲቱ ካብ ሰውነቱ ይምሕዎ ንኣፉን ንኣጭፋሩን ምስቲ ኣኻውሕ ብምግጫው ይሰብሮ ካብዚ ሕቡእ ቦታ ክሳብ ሓድሽ ክንቲትን ኣፍን ኣጽፋርን ዘውቅል ይጸንሕ ብድሕሪ እዚ ካብ ዝነበሮ ንላዕሊ ሓይሉን ተሓዲሱን ይወፅእ እዚ ማለት ሕማቕ ኣመላትና ክነወግድ ኣለና ክብደቱ ብዘየገድስ ከዳኽሙና ዝኽእሉ ነገራት ጥቕሚ ክህቡና ዘይኽእሉ ነገራት ካብ ህይወትና ንእለዮም ኣብኡ ከለኹም ምስ ናይ ንስሪ ተመሳሳሊ ሓደ ካብ መጽሓፍ ቅዱስ ዝተጻሓፈ ከም ብወልኩም ትንቢት ኢሳይያስ ቁፅሪ 4:31 እቶም ንእግዚኣብሔር ዝጽበዩ ግን ሓይሎም ይሕደስ ከም ንስሪ በኽናፍ ይድይቡ ይጎዩ እሞ ኣይሕለሉን ይኸዱ እሞ ኣይደኽሙን እዩ ዝብል ካብዚ ብብዙሕ መልክዑ ምስ ንስሪ ዝዛመድ ጽሑፋት ኣብ መጽሓፍ ቅዱስ ይኹን ኣብ ናይ መሃራይ ጽሑፋትን ኣለውና ሓያል እንስሳ ንስሪ ብዙሕ ነገር ክንመሃረሉ ንኽእል ኢና ኢለ ይሓምን ካብዚ ጽሑፍ እዚ ብዙሕ ትምህርቲ ክንወስድ ንኽእል ኢና ኢለ ይኣምን ስለዚ ኣብዚ ጽሑፍ እዚ ዘለኩም ሃናፃይ ርእቶ ወይ ከዓ ሪፍሌክሽን ኣብ ኮመንት ተቐምጡለይ ብተወሳኺ እቶም ላይክ ሼር ኮመንት እናገበርኩም ተበረታትዑኒ ብጣዕሚ እየ ዘመስግን ክብረት ይሃበለይ እቶም ዘይ ሓወስኩም ድማ ላይክ ሼር እናገበርኩም ቤተሰብ ይኩኑ ንስተኸታተልኩምን የቐኒየለይ ብኻሊእ ግዜ እስካብ ዝምለስ ሰላም ቅንያት ሰላም ንኹሉ ወዲ ሰብ